ሳሊ ልብ ወለድ ዛንታ ደራሲ ቢንያም ፍስሐጽዮን ተራኺ ሚካኤል ብርሃነ አብ ህድሞና ነባሪት ሓምሻይ ክፋር እዚ ብሉ መዓልትን ለይትን ኮይነ ንግብረ መልሲ ክጽበ ኣለኹ ዘፍቀረ ሰብ ዋላ ነቲ ዋሕዙ ዘየጉድል ውሕጅውን ኮፍ ኢሉ ክጽበዮ እዩ ዝመርጽ እቲ ውሕጅ እንተይ ዘይረብሪቡ ዘፍቀረ ክርብርብ ዘይሕሰብ እዩ ኣነ ድማ ከምኡ ብምዃነይ ልበይ ዝወሰደ ውሕጅ ንልበ ከተማሊኡ ክሳብ ዝመጻኒ ክርብርብ ኣይኮንኩን መልኣኽ ድማ ደንጋይ ይመስለኒ ሳሌም ሃፍተይ ኣፍቂረንዴ ኣብ ዘለኽዎ ስምዒት ዋላ ሞት እንተኾነ እውን ዝስዕረኒ ኮይኑ ይስማዓንን ባዕለይ ደ ፍቕሪ ኽዩ ማዕረ ክንድኡ ደፋር ገይሩኒ ኣይፈልጥን ኩሉ ክኾነልኪ ኣብ ተበግሶን ከለኹ ካልእ ይትረፍ ንደብዳቤ መልሲ ምንፋብኪ ኣተሓሳሲቡኒ ፍቕሪ ሰብ ከም ዝገበረና ትዝንግዕድ ኢኸ ሳሌመይ ፍቕሪ ጥራይ ዘይኮነ እንተላይ ልቦና ክቐድሕ ንልብኺ ከም ዝተመነኹ ፍለጠለይ ተጸልለልኪ ኳየ እምኒ ዘይኮነ ግና መጎዝ ዝሓዘሉ ቃላት ክስንድወልኪ የተዳልየ ዘለኹ እፈትወኪ ጥራይ ኣይኮንኩን ሳሌም ምፍታው እሞ ብዙሓት ሰባት ዝኽእልዎ ዓቕሚ ወይ ፍሉይነት ዘየድልዮ ናይ ፈጣሪ ህያብ እዩ ምፍታው ነፍስኻ ኸተዛኒ ኣብ ውሽጥኻ ትፈጥሮ ስምዒት ኮይኑ እውን ይስማዓኒ ኣነ ግና ዘሐጉሰኪ እንተኾይኑ ነብሰይ ክጐድኡ እንድልዋ ኣለኹ ንሓጐሰይ ዘይኮነ ንሓጐስኪ ጥራይ ከሳስየ ኣፍቂረኪ ዝብለኪ ዘለኹ ስለዚ ናተይ ፍቕሪ ምስቶም ካልኦት ፍቕሪ ዝብልዎ ኣገናዚብ ክጠምት እዮ ኣእምሮይ ብፍሉይ ናይ ፍቕሪ ደወል ክናወጥ ይስማዓኒ ኣሎ እቲ ደወል ሳሌም ዝብል መቓላሕ ኣለዎ ኣብ መንጎ ክልቴና ዳሜራ ፍቕሪ ነዲዱ ብሓባር ክንስሕኖ እንተትገብሪ እንታይ ኮን ነይርዎ ሚናብ ሓሳብ ከም ዝተወድኦ ብርዑ ኣብ ግንባሩ ተኺሉ ዝምበለ ኣብ ሓሳብ ሸሞሞ ዝንታ ግና ነዊሕ ከየሳለዮ ናብ መጽሓፉ ተመልሰ ሳሌመይ ከም ትካቦት ጽበለማኒ ኣብ ኣፋፈየት ልብኺ ቆይመ ፍቕሪ ጽበ ኣለኹ ከም ሰብ ርህረህቲ ኮይንኪ ክትጸንሐኒ ተስፋ ይልዕል እዩ ምኽንያቱ ንኹለና ዋልድ ዝተዓደለ ባህርን ርህራህን ኣደ ዓባ ኽበፂሑ ከም ዘይጠፍእ ርግጸኛ እየ ከምኡ እንተዘይከውን ልበይ ንፍቕርኺ ኣይምተመነዮን ሕጂ እውን በዛ ደብዳቤ እዚኣ ምሕፅንታይን መመሊሱ ዝመልእ ፍቕረይን ከፍስስ ፈቲን ኣለኹ ስለዚ ልብኺ ዓቢ ክብል ጥራየ ዝደሊ ዘፍቅረኪ ሚናብ ዘፍቀራን ውሕጅን ሓደዮም ክልቲኦም ናብቲ ዝደለይዎ ክግዝግሱ እምበር ኣብ መንገዶም ቆይሙ ክኽልክሎም ዝፍትን ኣይፈትውን እዮም ሳሌም ካብ ሚናብ ዝተላዕከላ ደብዳቤ ብፍላይ ነታ ካልአይቲ ምስ ነበበት ክትቆጻጸሮ ዘይትኽእል ስምዒት ኣብ ውሽጣ ተዋህለለ ኣብ ልዕሊ ሚናብ ዝፈጸመቶ ተግባር ክትፍጽሞ ዘይግባእ ምንባሩ እናሓሰበት ተከዘት ንመጀመርታ ግዜ ኣብ ልዕሊ ትጽላሎት ፍቕሪ ዘውደቐላ መንእሰይ ክቱር ናፍቖት ሓደራ ኣብ ቀረባ መዓልታት ገጹ ክትርኢ ካብ ልቢ ተኸንጠየት ዓበይ ኮይኑ ደብዳቤ ከም ዝጸሓፈላ ስለ ዘይገለጸላ ግና ካብ ሸቕሎት ኣይተናገፈትን እንታይ እሞ ክብለከ እቲ ብውሽጣ እትብሎ ንደገ ግና ዘይወፀ ስምዒታ ከም ዝተዋሕጠ ማዕበል ኣብ ከርሳ ተገላበጠ ማዕረ ክንደይ ብውሽጢ ተሳቒ ከም ዘለኹ እንተ ትግምት ከምቲ ብደገ ትርእየኒ ከም ዘይኮንኩም ፈለጥካ ኣስተንተነት ሳሌም እንታይ ደኣ ብሓሳብ ኣቲኺ መሳርሕታ ስምረት ከምቲ ኩሉ ግዜ ኣብ ሓሳብ ዝጥሕልኦና መሰላ ሓተተት ጸገም ሳሌም ፍቕሪ ዝፈጠሮ ጉዳይ ምዃኑ ኣፍልጦ ይነበራን ኣይ ደሓኒ መለሰት ሳሌም
ካብ ተቐሚጣትሉ ዝነበረት መንበር እናተንስአት ነታ ከደረይቲ መሳርሕታ ከተእምንን ካብ ሓሳብ ከም ዝወፀት ክትመስክርን ኣብቲ ክፍሊ ኔው ነጀው በለት። እንተኾነ እቲ ኣብ ልባና እምሮኣን ዝጣጥሐ ሓሳብ ፈጺሙ ካብ ውሽጣ ክርሕቕ ኣይከኣለን። እኳ ደኣ መመሊሱ ከም ጊላ ኣብ እምሮኣ እናተኾመረ ኸደ። እንደይ ሃንደበት ምፍዛዝክስ ደስ ኣይበለንን። መሳርሕታ ዒንታ ተኺላ ጠመተታ። ሕጂ ዳ ይዛረበሉ ኣለኹ እምበር ካብ ዝሓለፈ ወርሒ ጀሚር ክብቐጻሊ ዝንክትብል ርአይ ከለኹ ንፈለማ እዋን ተዕዝብታ ገለጸት። ሳሌም ነቲ ዝተለዓለ ዘረባ ንምዕጻው ከይተገደሰት መለሰት። ስምረት እውን ክትተኻተኻ ስለ ዘይደለየት ናብ ካልእ ዕላላ ኣተወት። ፀሓይ ሚያዝያ ከም ቀደማ ሓይላ በርቲ ኣብ ሰማይ ተኾዲማ ነበረት። እቲ ሓሊፉ ተጎጃጅሉ ዝርአ ዝነበረ ደበና ኣብ መንጎ ፀሓይን መሬትን እናኣተወ ሰግለለት ይፈጥር እኳ እንተነበረ ናህሪ ጩራታት ፀሓይ ግና ክወድል ኣይከኣለን። ዕምባባ ካብቲ ከም መምህር ኮይና ተገልግለሉ ዞባ ደቡብ ቅድሚ 1 ሰዓት ኣቢላ ኣስመራ ኣትያ። ኣብ ገዝኣ ነዊሕ ክዕረፈት ድማ ናብቲ ሳሌም መሓዝኣ ትቕመጠሉ ሰንበላበለት። ኣብ ሰዓት ስራሕ እንዳ መሓዝኣ ብመኸዳ መሓዝኣ ክትፀንሐ ከም ዘይኮነት ኣቐዲማ ፈሊጣ ነበረት። እንተኾነ ንሳሌም ከም ዘይደለየት ልባ ይፈልጥ ነበረ። ኣብ ቤት ምስ ኣተወት ዕድላ ፀቢቑ እቶም ዝደልየቶም ኣቦ መሓዝኣ ኣቶ ተስፋ የሱስ እዮም ፀኒሖማ። ድሕሪ ሰላምታ ምልውዋጦም ኣብ መንጎ ክልቲኦም ስቕታ ነገሰ። ኣቶ ተስፋ የሱስ እቲ ዘይፈትሕዎ ገጾም ኣሲሮም ኣብ ሓሳብ ዝኣተዉ ይመስሉ ነበሩ። ብደገ ንዝረኣዮም ሰብ በቲ ስምዒቶም ጥራይ ምስ ዘይፈትዎ ሰብ ዝተቐመጡ ይመስሎ ይኸውን። እቲ ሓቂ ግና ባህሪ ኣቶ ተስፋ የሱስ ከምኡ ስለ ዝኾነ እምበር ጸላኢኦም ስለ ዝረኣዩ ይኮነን። ሳሌም ከመላ ነቲ ጸቕጢ ዝፈጥር ሰቕጣን ጽዋጋ ኣቶ ተስፋ የሱስን ጥሒሳ ድምፂ ኣስመዐት። ንዖም ዘይኮነ ቴሌፎን ደው ኢላ ነሳሌም ምሕታት መቕረባ ነይሩ። ግና ካልእ ተስዕቦ ዘረባ ስለ ዝነበራ ከም መእተውያ ተጠቒማትሉ። ጓልኩም ሓደ ወዲ የሸግር ኣሎ ክትብሎም እያ ናብ ቤቶም መፅያ። ከምኡ እንተዘይጌራ ሚናብ መሓዝኣ መንጢሉ ንብሕታ ከትርፋዩ። ሓንቲ መሓዝኣ ሲኢና ምስ ቅንኢ ክትነብር ድማ ትኽእሎ ኣይኮነን። ሳሌም መሓዝኣ ንሚናብ ኣፍቂራቱ ከይትኸውን ጥርጣር ኣለዋ። እዚ ጥርጣሪኣ ጋህዲ ከይኮነ ክትቆፅያ ዝለዓለ ፃዕሪ ተካይድ ዝነበረት። ዋ ሳሌም ዳ ከመይ ከም ዘላ ንዓይዲ ክትሓትኒ። ኣቶ ተስፋ የሱስ ተገንጨሩ። ዘሕርቕ ረኺቦም ኣይኮኑን። ብባህሮም ቡን ሒዙ ኣብ ጓሃር ዝተሰኽተተ ጀበና እዮም። ግንፍል ክብሉ ግዜ ዘይወስደሎም። ዕምባባ ብጩቕታኣ ይትረፍ ኣተነፋፍሳ እውን ከተጥፍእ ተገደደት። ዝሓሰበቶ ጉዳይ ከመይ ኣቢላ ክትነግሮም ከም ዘይተኸፍተ ናይ ሳርማ ስዋ ሕትም ኢላስትም። ሚናብ ድሕሪ 2 ሰሙን ናብታ ተወሊዱ ዝዓበየላ ናይ ንእስነት ከተማኡ ተመሊሱ። ሳሌም ንደብዳቢኡ ዝሃበቶ ግብረ መልሲ ብዘይ ምንባሩ ናይ ተስፋ ምቑራጽ ስምዒት ተጻዒንዎ ይስመራ ኣትዩ። ኣብ መንጎ እቲ ተስፋ ኣልቦ ስምዒት ግና ንሳሌም ክሪያ ዝተሃንጠያ ዒንቱ ንቑሓት ነበራ። ፍቕሪ ይሒዝዎ። ልቡ ብሕርቃን ተደፋፊኣ ንዘፍቅራ ጎርዞ ክርሕርሕ ትሕጉዞ ኣይኮነትን። ግና ምስቲ ዝነበሮ ናይ ተሰዓርነት ስምዒት ከመይ ገይሩ ዓይነ ክርኢ ከም ዝደፍር ኣይፈለጠን። ዘየዒንተይ መን በዲለናኒ በለ ምስ ነብሱ ተስፋ ብዘይብሉ ሓሳባት ተገማድሐ። ሳሌም ኣብ ዓይኒ ሕልናኡ እናተመላለሰት ካልእ ጉዳዩ ከም ዝርስዕ ገበረቶ። ኩሉ ሰብ ከምዚ ናተይ ገይሩ ዘፍቅር እንተኾይኑ
ዝተሳዕረ ስምዒት ወኒኑ ጥራይ ክነብር ኣስመራ ብዝመጻሉ እዋን ቀዲሙ ክረኽቦ ዝደሊ ናይ ቀረባ ሰብ ንዓርኩ እዩ ንጽባሒቱ ኣብታ ዓርኩ ዝሰርሓሉ ጋራጅ ተረኺቡ ድማ ናብ ዕላል ኣተወ ዳሂነይ ተቆልዓኻ ድሕሪ ሰላምታ ምልውዋጦም መሓሪ እቲ ዘገድሶ ሕቶ ወሳበለ እንታይ ገይሩ ኸውን እናበለ ክዝክሮ ይቐንዩ ሚናብ ንሳሌም ደብዳቤ ምጽሓፉ ዘሕፈሮን ክመስል መልሲ ኸያበ ግዜ ወሰደ ኣይረኸብካዮ እንዲኻ ዓርኩ ጠርጣሪ ሕደረ ከምዘን ደቂ ዕድርትና ተመሲለ ኣብ ልበይ ሰፊራ ዘላ በእምሮይ እናሓሰብኳ ብዒንተይ ክሪአን ክደስሳን ዘይክእል ሕብእቲ ጐርዞ በለ ዘረብኡ ዋዛ ከምስሎ ይህቅን ነበረ እናሓረረ ብድምፁ ከም ዝዛንዕ እምባባ ማሕሪ ቀዊሉ ጠመቶ ኣብ ገጽ ሚናብ ድማ ተስፋ ዝረሓቐ ስምዒት ዘንበበ መሰሎ ንዓና ሻ ኸስተይካ መሓሪ ስርሕዋ ወንዚፉ ሻ ኸስትዮ ነቐለ ኣብቲ ዝሰርሓሉ ከባቢ ናብ እትርከብ ላተርያ ሰናዩ መሪሕዎ ኣትዩ እንታይ ዳኣ ትሚልካ እዛ ቆልዓ ተስፋ ኸሊኣ ትካልያ ኩለና ዋልኩም እየን ፍቕሪ ገንዘብ እንተለካ ትረኽቦ ቓሕ ኣይኮነን ከይተሓለልካ ጥራይ ተመላለሳ ልቢ ጓል ከም ተቐልጢፉ ዘይክፈት ማዕጾ ኢኻ ክትሓስቦ ዘለካ ሚናብ ዓሚቑ ዝተንፈሰ ደብዳቤ ከም ዝጸሓፍ ኩላ ክነግሮ ዶ ክገድፎ ኣብ ዝብል ሓሳብ ተመላለሰ ልቢ ሳሌም ማዕጾ ኣለዎ ዶ ትብሎ ብምባል ተስፋ ከም ዝቖረጸ ብዝነጽር ስምዒት ተዛረበ ኣብ ማይ ዕዳጋ ኮይነ ደብዳቤ ልኢ ኸላ ኣይመለሰትለይን እቲ ጉዳይ ከም ተራ ክሕሰበሉ ኣቕሊላ ኣቢሉ እዩ ተዛሪቡሉ መሓሪ ብስምባደ ርእሱ ሓዘ ተጋጊኻ በለ ከም ሕርቕ ኢሉ ደብዳቤ ፍቕሪ ዝቕበላ እምበር ግብረ መልሲ ዝህባ ዋልዳ ዚን ውሕዳት እየን መልሲ ዘይሰደደት ለይልካ ተስፋ ትቖርጽ እንተለኻ ጌጋ እዩ ጓል ካብ ኣፍ ንላዕሊ ልባ ይቐዲሙ ዝምልስ ስለዚ ጽባሕ ናይ ግድን ኬድካ ረኽባ ዘፍቀረኑ ሕጅን ሓደዮም ክልቲኦም ናብቲ ዝደለይዎ ክግስግሱ እምበር ኣብ መንገዶም ቆይሙ ክኸልክሎም ዝፍትን ኣይፈትውን እዮም ሚናብ ኣብ ጐደና ሓርነት ምስ ገዛእ ርእሱ እናስተንተነ ስጉምቱ ኣህዲ ይጓዓዝ ነበረ እታ ምሸት ሓዲኡ ክትወልደሉ ኣንቂዱ ነበረ ምሳሌም ዝጀመሮ ንኣዋርሒ ዝቐጸለ ናይ ፍቕሪ ስንፈላል መዕለቢ ክረክብ ክኽእል ኣለዎ ትምኒት ሚናብ ንሱ እዩ ክሳብ መዓሳ መዕለብ ዘይብሉ ምልልስ ክሓጊ ህይወት እግሪ እንተዘይሂባ ኣምሳያ ምርኩስ ክትህብ ግድን እዩ ኩሉ ክትከልእ ግና ሕጊ ተፈጥሮ ኣይኮነን ሚናብ እውን ምሳሌም ዝሓዞ ፍቕሪ ኣብ ዓወት እንተዘይበፂሑ ካልእ ጐርዞ ከማዕዱ ይደሊ ነበረ ጓል ጓልያ ትትከኣ ህይወት ድማ ብኣማራጭታት እምበር ወትሩ ብሓደ መንገዲ ምጓዓዝ የድክማ እዩ እቲ ህቦብላ ንፋስ በዚሕዎ ዝወዓለ መዓልቲ ኣማስያኡ ሃዲኡ ተረእየ ሰነ ናብ ክረምቲ ተሳግር ወርሒ ከም ምዃና መጠን ትርር ዝበለን ፀሓይን ንፋስን ዝያዳ ካልእ እዋን ዝፈራረቓ ኣይትመካሕ በዓላሓ ሰነላ ብነዋሓ ዝተባሃለላ ወርሕያ ሚናብ ሰዓቱ ተዓዚቡ ኣብ ጐደና ሓርነት ቆመ ልቡውን ምስ ኣካሉ ዝቆመት ኮይና ተሰምዖ ፍርሒ ንሙሉእ ኣካሉ ክቐብሮ ጀመረ ግና ፈጺሙን ድሕሪት ክምለስ ኣይኮነን ድሕሪትን ቅድሚትን ንዕኡ ሓደ እዩ ገዝኡ እንተኸደውን ዝኽሪ ሳሌም ዘደቅሶ ኣይኮነን ስለዚ ምስቲ ዝመጽእ ክፋጠጥ ነታ ዘፍቅራ ጐርዞ ክጽበያ እዩ እቲ ዝጽበዮ ካብ ክልተ ስምዒት ዝሓልፍ ከም ዘይኮነ ቅድሚኡ ዘፍቀሩ ብዙሓት ይፈልጥዎ እዮም ንሱ ኸ